سلام ጥዕና ሃበልና ክቡራት ተኸታተልቲ ዛግራ ኢንተርቴይንመንት ክሳብ ሕዚ ዝተፈላለዩ ንዓኹም የዛናግዑዮም ዝወልናዮም ትሕዝቶታት እናቕረብናልኩም መጺና ኢና ላይክ ሼርን ሰብስክራይብ እናገበርኩም ስለትከታተሉና ድማ ኣዝና ነመስግን ሕዚ ድማ ዝተፈላለዩ መጽሓፍቲ ዝካተትሉ ትረኻ ሒዝናልኩም ቀሪብና ኣለና ትረኻ ኣብ ዛግራ ብትግርኛ ዝተሓተሙ መጽሓፍቲ በአምሓርኛን እንግሊዘኛን ሓዊሱ ብዝተፈላለዩ ቋንቋታት ዝተጻሕፉ መጽሓፍቲ ተርጉምና ጽሬቱ ብዝሓለዎ ፕሮዳክሽን ክንትርኸልኩም ኢና ትረኻ ኣብ ዛግራ ከመ ኢኹም ምኒሊክ በይዛ መዓርዶቶም ጽኦ ኣይነበርኩምን በኣዘዛ ስብሕንዶቶም ጽኦ ኣይነበርኩምን በኣዘዛ ጻዕዳ ጣፍዶቶም ጽኦ ኣይነበርኩምን በኣዘዛ መንጸፍዶ ኣይነበረኩምን ከም ኣጎዛ ተጸጊዕኹም ጸኒሕኹም ኣብ ስምብዛ ሃፄ ዮሐንስ ምስሞቱ ከም በዋዛ ሎሙዳ አንታይም ጽኦኩም ሰብ ዘይብሉ ገዛ ኣብ ትረኻ ዛግራ ንፈለማ ዝሓረናዮ መጽሓፍ ቀዳማይ ወያነ ኣብ 2005 ዓመተ ምህረት ዝተሓተመ ብ5 ምዕራፍ ዝተዋደደን 286 ገጽ ዝሓዘን መጽሓፍ ብየማነ ገብረ መስቀል ደስታ ዝተጻሕፈ እዩ እዚ ቃልስን ጀግንነትን ህዝቢ ትግራይ ዝድህስስ መጽሓፍ ኣብ ዛግራ ኢንተርቴይንመንት ንኽትረኽ ንዝፈቐደልና ደራሲ የማነ ገብረ መስቀል እናመስገና መጽሓፍኩም ክትረኸልኩም እትደልዩ ጸሓፍትን ደረስትን ክትውከሱና ትኽእሉ ኢኹም ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ ደራሲ የማነ ገብረ መስቀል ተራኺ ሃይለ ማርያም ገብረ ሕይወት ትረኻ ኣብ ዛግራ ኣብ ቀረባ እዋን